ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶሙናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት ፈደራላዊ መንግስቲ ኢትዮጵያ ምስ ሓይልታት ትግራይ ኣብ ዝኾነ ቦታን ጊዜን ክንዘራረብ ድልዋት ኢና ምባሉ ኣብ ፖለቲከኛታት ሃገር ዝተሓዋወሰ ስምዒት ምፍጣሩ ካብቲ ሃገር ዝፍኖ ዘሎ ሓበሬታ ኣመልኪቱ። ኣማኻሪ ሃገራዊ ጸጥታ ቀዳማይ ሚኒስትር ኣምባሳደር ሪድዋን ሁሴን ብ28 ሓምለ ንዲፕሎማሰኛታት ኣብ ዝሃቦ መግለጺ መንግስቱ ብዘይ ቅድመ ኩነት ክዘራረብ ድልው ምህላውን እቲ ዘተ ብሕብረት ኣፍሪቃ ክምእከል ከም ዘለዎን ይገሊጹ። ክልተ መዓልታት ቅድሚ ዝመግለጺ ፕሬዚደንት ክልል ትግራይ ደብረጽዮን ገብረ ሚካኤል ኣብ ዝሃቦ ቃል ዘተ ሰላም ክጅምር እንተኾይኑ መጀመርያ መሰረታዊ ኣገልግሎታት ከም ኤሌክትሪሲቲ፣ ባንክ፣ ቴሌፎን፣ ናይ ኣየርን መሬትን መጓዓዝያ ዝኣመሰሉ ክኽፈቱ ዝብል ዝርከቦ ቅድመ ኩነታት መቕማጡ ይዝከር። ኣብቲ ኣምባሳደር ሪድዋን ሁሴን ንወከልቲ ሕቡራት ሃገራት ሕብረት ኤሮጳ፣ ኣሜሪካ ከምኡውን ኣምባሳደራት ኣሜሪካ፣ ፈረንሳ፣ ጀርመን፣ ኢጣልያን ብሪጣንያን ዝሃቦ መግለጺ ናይ መዛተይ ቦታን ዕለትን ብዘይ ምጥቃሱ መሊሱ ንኩነታት ዝሓላለኹ ክብል ምኽትል ኣቦ ወንበር ውድብ ዓረና ትግራይ ጎይቶም ጸጋይ ገሊጹ። ኣቦ ወንበር ፌደራል ኮንግረስ ኦሮሞ ዶክተር መራራ ጉዲና ብወገኑ ብዝሃቦ ቃል እቲ ጻውዒት ዘተ ሰላም ንኹሎም ወገናት ዘየሳተፈ ብምዃኑ እንተተኻየደ እውን ለውጢ ዘምጽእ ኣይኮነን ኢሉ። መንግስቲ ኢትዮጵያ ብሕብረት ኣፍሪቃ ዝተማእከለ ዘተ ሰላም ክዕድም እንከሎ ሓይልታት ትግራይ ከዓ ሕብረት ኣፍሪቃ ጸግዒ መንግስቲ ክሕዝ ተኽእሎ ኣሎ ብምባል ፕሬዚደንት ኬንያ ኡሁሩ ኬንያታ ነቲ ዘተ ከማእከል እዮም ዝጠልቡ። ፕሬዚደንት ክልል ትግራይ ፈደራላዊ መንግስቲ መሰረታዊ ኣገልግሎታት ክጅምር ዝተዋህቦ ናይ ግዜ ገደብ ኣለዎ፣ ንሱ እንተዘይተግቢሩ ጉዳይና ብሓይሊ ብረት ክንፈትሖ ኢና ብምባል ሓድሽ መጥቃዕቲ ክኽፈት ከም ዝኽእል ይገሊጹ። ነሳት 2 ሳምንታት ካብ ዓይኒ ሜድያ ተኸዊሉ ዘሎ ቀዳማይ ሚኒስትር ኢትዮጵያ ምስ ሓይልታት ትግራይ እትዛተ ጉጅለ ኣቑሙ ክነሱ ሕጂ ኣብ ዝኾነ ጊዜን ቦታን ብዘይ ቅድመ ኩነት ክንዘራረብ ድልዋት ኢና ዘብሎ ዘሎ ምኽንያት ብወግዒ ተገልጸን። መሰጋገር መንግስቲ ደቡብ ሱዳን ብ6 ዋርሕ ክናዋሕ ዝጠልብ ኣብ መንጎ ፕሬዚደንታት ሳልቫኪርን የወሪ ሙሶቪንን ዘተ ተኻይዱ። ፕሬዚደንት ደቡብ ሱዳን ብዕለት 29 ሓምለ ናብ ዩጋንዳ ወግዓው ናይ ስራሕ ምብጻሕ ኣብ ዘካየደሉ ምስ የወሪ ሙሶቪኒ ብምርኻብ ዘይተጻፈፉ ስልጣናትን ዕማማት ሰበ ስልጣናትን ስለ ዘለዉ ናይ መሰጋገር መንግስቲ ክናዋሕ ኣገዳሲ ምዃኑ ገሊጹ። ምስ መቐናቕንቱ ቀዳማይ ምኽትል ፕሬዚደንት ሪክ ማቻር እውን ብዛዕባ ምንዋሕ ጊዜ ከም ዝተሰማምዐ ገሊጹ። ብመንጎኝነት ሱዳንን ዩጋንዳን ኣብ 2018 ዝተበጽሐ ምምስራት ናይ መሰጋገር መንግስቲ ኣብ ደቡብ ሱዳን ኣብ መንጎ ደገፍቲ ሳልቫኪርን ሪክ ማቻርን ተፈጢሩ ንዝነበረ ኩናት ከም ዝዓርፍ ገይርዎ እዩ። ኣብቲ ዝተኻየደ ስምምዕ ቅድሚ ለካቲት 2023 ኣብ ዘሎ ጊዜ ሓፈሻዊ ምርጫ ክካየድ ዝጠልብ ነጥቢ ይርከቦ። እንተኾነ ካብቲ ክትግበር ተባሂሉ ዝተበጽሐ ስምምዓት ዘይተተግበረ ስለ ዝበዝሕ ምንዋሕ ጊዜ ናይ መሰጋገር መንግስቲ ካልእ ተወሳኺ ሽግር ከይምጽእ ስጋት ኣሎ። ፖለቲካዊ ግጭት ደቡብ ሱዳን ብናይ ስልጣን ቁርቁስ ጀሚሩ ናብ ዓሌታዊ ጎንፂ ብምምርሑ ነቲ ሃገር ገና ከም ሃገር ከይቆመትን ከላ ናብ ውግእ ሓድሕድ ይሸሚምዋ። ኣብ ዞባ ምዕራብ ናይ ሶማል ሚኒስትር ፍትሒ ዝነበረ ኣሸባብ ብዘጻወዶ ነታጉ ከም ዝተቐትለ ካብቲ ሃገር ዝተፈነወ ዜና ኣመልኪቱ። እቲ ሓሰን ኢብራሂም ዝተባህለ ሚኒስትር ፍትሒ ካብ ሞቃዲሾ ኣሳት 245 ኪሎ ሜትር ርሕቓ ብትርከብ ከተማ ባይዶዋ ትማሊ ዓርቢ ካብ መስጊድ እናወፀ እንከሎ እዩ ተቐቲሉ። በቲ ኣሸባብ ዘጻወዶ ነታጉ ወዱ ነቲ ሚኒስትር ዝርከቦም ብውሕዱ 11 ሰባት ብኸቢድ ቆሲሎም ኣለዉ። ጥሩፍ ጉጅለ ኣሸባብ ናይቲ መጥቃዕቲ ሓላፍነት ብምውሳድ ተመሳሳሊ መጥቃዕትታት ኣብ ከተማታት ማርካን ኣፍጎየን እውን ምክያዱ ገሊጹ። ኣብቲ ጋጣሚ ኣብ ማሕዳሪ ከተማ ማርካ ዝርከቦም ብውሕዱ 20 ሰባት ተቐቲሎም። ኣሸባብ ዶብ ሰጊሩ ኣብ መሬት ኢትዮጵያ ተደጋጋሚ መጥቃዕትታት ከካይድ መቕናዩ ዝዝከር ኮይኑ ትማሊ ዓርቢ እውን ተመሳሳሊ መጥቃዕቲ ምክያዱ ኣፈኛ እቲ ጥሩፍ ጉጅለ ገሊጹ። ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት
ፕሬዝዳንት ኢሳያስ አፈወርቂ አወር ሐምሌ ናብ ግብጺ ብምብጻሕ ምስ ፕሬዝዳንት ዓብደልፈታሕ አልሲሲ ንኸራኸብ ዘቕረበው ጠለብ ሕጂውን ተቐባልነት ከም ዘይረኸበ ምንጭታት ዲፕሎማሲ ንራድዮ ኤረን አረጋጊጾም። እቲ ፕሬዝዳንት ኣብ ወርሒ መጋቢት ናይ ዓመት እዚ ተመሳሳሊ ጠለብ ኣቕሪቡ ምንባሩ ዝዝከር ኮይኑ ግብጺ ኣብቲ እዋነት እውን እወታዊ ምላሽ ኣይሃበትን። ብ18 ሕዳር 2021 ናብ ግብጺ ምብጻሕ ዘካየዱ ሚኒስተር ዑስማን ሳልሕን ኣቶ የማነ ገብረአብን ካብ ፕሬዝዳንት ኢሳያስ ተላእከ ጠለብ ዑደት ዝርከቦ ደብዳቤ ናብ ፕሬዝዳንት ግብጺ ዓብደልፈታሕ አልሲሲ ኣብጺሖም እዮም። እንተኾነ ፕሬዝዳንት ዓብደልፈታሕ አልሲሲ ኣብቲ እዋን እቲ ኣብ ጽዑቕ ናይ ስራሕ መደባት ተጸሚዱ ምንባሩ ብምጥቃስ ዑደት ፕሬዝዳንት ኢሳያስ ናብ ካልእ እዋን ክሰጋገር ዝብል መልሲ ከም ዝተዋህቦም ኣይርስዓን። ዝሓለፈ ወርሒ እውን ብኣምባሳደር ፋሲል ገብረስላሴ ቢሉ ተመሳሳሊ ደብዳቤ ናብ ሚኒስትሪ ጉዳያት ወጻኢ ግብጺ ከም ዝተላእከዩ ትዝበጽሐና ሓበሬታ ዘመልክት። ግብጺ ሕጂ እውን ንጠለብ ርክብ ፕሬዝዳንት ኢሳያስ ምስ ፕሬዝዳንት አልሲሲ ኣብ ዝሓጸረ ካልእ እዋን ዝብል መልሲ እኳ ከም ዝሃበትሉ እንተተገልጸ ንጹር ዕለት ኣይሃበትን። ፕሬዝዳንት ኢሳያስ ናብ ግብጺ ንምብጻሕ ብተደጋጋሚ ዝሓተሉ ዘሎ ምኽንያት ብዛዕባ እቲ ኣብ ዞባ ቀርኒ ኣፍሪቃ ብፍላይ ድማ ኣብ መንጎ ግብጺ ሱዳንን ኢትዮጵያን ዘሎ ኩነታትን ኤርትራ ክትገብሮ ትኽእል ኣበርክቶን ንምምያጥ ምዃኑ እዩ ዝሕበር። ምስ ኢትዮጵያ ኣብ ከቢድ ምፍጣጥ ትርከብ ግብጺ ፖለቲካዊ ዲፕሎማስያውን ወተሃደራውን ጸቕጥን ምፍጣር ምስ ጎረባብቲ ኢትዮጵያ ዝኾነ ሃገራት ዝምድናታታ ንምዕባይ ትሰርሓላ። ቅድሚ 4 ዓመታት ምስ ኢትዮጵያ ኣብ ምፍጣጥ ዝነበረት ኤርትራ ምስ ግብጺ ጥቡቕ ዝምድና ይጸኒሕዋ። ፕሬዝዳንት ግብጺ ኣብዚ እዋን እዚ ዝምድኑ ካብቲ ምስ ቀዳማይ ሚኒስተር ኣብይ ኣሕመድ ተሻሪኹ ዘሎ ፕሬዝዳንት ኢሳያስ ንላዕሊ ምስ ካልኦት መራሕቲ ዞባ ኣዛዝዩ ምህላው ተንተንቲ የረድኡ። ፍለይቲ ልእኽቲ ኣብ ቀርኒ ኣፍሪቃ ኣንዌበር ትመርሖ ላዕለዋይ ወኪል ሕብረት ኤውሮጳ ብዛዕባ እቲ ኣብ መንጎ ህወሓትን መንግስቲ ኢትዮጵያን ዝካየድ ዝርብ ብዝምልከት ምስ ሰበስልጣን ህወሓት ንምምያጥ ናብ መቐለ ከመርሑ። ኣቐዲማ ኣብዚ 2 መዓልትታት ምስ ሰበስልጣን መንግስቲ ኢትዮጵያ ኣብ አዲስ ኣበባ ኣብ ተመሳሳሊ ዛዕባ ዘተየት ኣንዌበር ናብ መቐለ ክትከይድ ምዃና ኣብ መንገዲ ትዊተር እኳ እንተገለጸት ዕለታ ኣየነፀረትን። ንሳ ኣብ አዲስ ኣበባ ምስ ምክትል ቀዳማይ ሚኒስተርን ሚኒስተር ጉዳያት ወፃኢን ኣቶ ደመቀ መኮነን ኣብ ዝገበረቶ ርክብ ዝርብ ምስ ህወሓት ክዕወት እንተኮይኑ ናብ ትግራይ ሰብኣዊ ሓገዛት ብስሩዕ ክቕጽል ተቋሪጹ ዝርከብ መሰረታዊ ናይ መንግስቲ ኣገልግሎታት ዳግም ክጅምርን ናይ ወፃኢ ሓይልታት ካብ ክልል ትግራይ ክወጹን ዝብል ነጥብታት ከም ዘለዓለት ኣረጋጊጻ። መንግስቲ ኢትዮጵያ ምስ ህወሓት ብዘይ ዝኾነ ቅድመ ኩነትን ኣብ ዝኾነ ቦታን ክዘራረብ ድልው ከም ዘሎን ናብ መቐለ ክበጽሑን ዝደልዩ ዲፕሎማስኛታትን ፍሉያት ልኡኻትን ድማ ከም ዝፈቅድን ድሕሪ ምግላጽዩ ፍለይቲ ልእኽቲ ሕብረት ኤውሮጳ ናብ ክልል ትግራይ ምብጋሳ ተፍልጥ ዘላ። ኣብ መንጎ ህወሓትን መንግስቲ ኢትዮጵያን ብመንጎኝነት ኬንያ ዝርብ ክካየድ ምዃኑ ይግለጽ እኳ እንተሎ ኣብ 9 ነሓሰ ዝካየድ ፕሬዝደንታዊ ምርጫ ኬንያ ከየተዓናቕፉ ሓያሎ ወገናት ስግኣቶም ይገልጹ። ሕብረት ኤውሮጳ ሕቡራት ሃገራትን ካልኦት መሻርክቲ ሃገራትን እቲ ዝርብ ብመንጎኝነት ሕብረት ኣፍሪቃ ክካየድ ዝብል ርእይቶ እኳ እንተለወን ህወሓት ኩናት ኣብ ጀመረሉ እዋን ጸግዒ መንግስቲ ኢትዮጵያ ብምሓዝ መግለጺታት የውፅእ ምንባሩ ንዝወቕሰ ውድብ እምነት ከም ዘይብሉ እዩ ዘነጽር። ኣብ ዞባ ቀይሕ ባሕሪ ሱዳን ወደብ ስዋኪን ኣብ መንጎ ሰራሕተኛታት ብዝተላዕለ ፍሕፍሐ እቲ ወደብ ካብ 28 ሓምለ ትሒዙ ን4 መዓልትታት ካብ ስራሕ ተሰናኺሉ ከም ዘሎ ራድዮ ዳባንጋ ሓቢራ። ሓደሽቲ ዝተቆጽሩ ኣስታት 190 ሰራሕተኛታት ካብቶም ገዳይም ኣባላት ተነጽሎ ይገጥሞም ከም ዘሎ ብምቋም ናብቲ ወደብ ዘእቱ ኣፍ ደጌታት ከም ዝዓጸዎ እዩ ተመልኪቱ። እቶም ገዳይም ሰራሕተኛታት ብወገኖም ካብ ስልጣኑ ብተቃውሞ ብዝተኣልየ ኣመሓዳርቲ ዞባ ነበር ዓሊ ዓብደላ ኣደሮብ ዝተቆጽሩ ሓደስቲ ኣባላት ብቐቢላ ዝተሓርዩ ምዃኖም እዮም ዝወቕሱ። ኣብ ዞባታት ምብራቕ ሱዳንን ቀይሕ ባሕርን ብሰንኪ ተፈጢሩ ዘሎ ኣብ ቀቢላ ዘተኮረ ምስሓብ ወደባት ፖርት ሱዳንን ስዋኪንን ብተደጋጋሚ በተቃውሞ ክዕጾ ምጽንሑ ይፍለጥ። ስዋኪን ኣብ ቀይሕ ባሕሪ ዝርከብ ሓደ ካብ ጥንታዊ ወደባት ኮይኑ ኣብ ሱዳን ብዕቤቱ ድሕሪ ፖርት ሱዳን ኣብ ካልኣይ ደረጃ ይስራዕ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶሉስ ፍጻሜታት ካብ 18 ክሳብ 28 ነሓሰ ኣብ ፈረንሳይ ዝካየድ ቅድድም ብሽክለታ ቱር ደ ላቨኒር ኤርትራ ትርከበን 23 ሃገራውያን ጋንታታት ክሳተፋ ምዃነን ተረጋጊጹ። 15 ካብተን ሃገራውያን ጋንታታት ካብ ኤውሮጳ፣ 3 ካብ ሃገራት ካሪብያንን ሰሜን ኣሜሪካን፣ 2 ካብ ላቲን ኣሜሪካ፣ ሓንቲ ካብ ኤስያ፣ ሓንቲ ካብ ኣውስትራልያ፣ ሓንቲ ድማ ካብ ኣፍሪቃ እየን። እታ ንኣፍሪቃ ዝወከለት እንኳ ሃገር ኤርትራ እያ። ነዛ ናብ ፈረንሳ ተቕንዕ ሃገራዊት ጋንታ ኣብ ምእላይን ምስልጣንን ዝርከብ ገዲም ተቐዳዳማይ ነበር ሙሴ ኣስየል ድሮ 8 ተጻወቲ ናይ ምርቋሕ መስርሕ ከም ዝተወድአ ብመገዲ ማሕበራዊ ሚድያ ኣፍሊጡ። እንተኾነ ኣብ ቱር ደ ላቨኒር ዝሳተፉ ተቐዳደምቲ 6 ጥራዮም።
ኣብዚ ንመበል 58 ዓመቱ ዝካየድ ዘሎ ቅድድም ንምስታፍ ተረቂሖም ካብ ዘለው ተቐዳደምቲ ደቂ 21 ዓመት መሓሪ ተወልደ ንያት ርእሶም ሴላ ወልደ ሚካኤል፣ ደቂ 20 ዓመት ሳምሶም ሃብተ ኣማኑኤል ማሕርን ጴጥሮስ መንግስን፣ ወዲ 19 ዓመት ሳሙኤል ምስግና ከምኡ ድማ ወዲ 18 ዓመት ሚልክያስ ቅዱስ እዮም። እዚ ዙር ብሓፈሻ 1137 ኪሎ ሜትር ክዓምም እዩ። ቱር ደ ላቨኒር ኣብቲ ብዕቤቱ ብዓለምና ቀዳማይ ደረጃ ዝስራዕ ዙር ፈረንሳ ክሳተፉ ዕድል ንዘይረኸቡ ምኩራት ኣማተራትን ትሕቲ 23 ዓመት ዝዕድሚዮም ፕሮፌሽናል ተቐዳደምትን ዝሳተፍዎ እዩ። ካብ ዝተፈላለየ ከባቢታት ክልል ኣምሓራ ብብዝሒ ናብ ኣዲስ ኣበባ ከኣቱ ዝተበገሰ ህዝቢ ብሓይልታት ጸጥታን ፖሊስን ይዕገት ከም ዘሎ ተሓቢሩ። ብፍላይ ካብ ሰሜንን ደቡብን ወሎ ተበጊሱ ብዝተፈላለያ መካይን እናተጓዕዘ ብከተማ ደብረ ብርሃን ኣቢሉ ናብ ኣዲስ ኣበባ ከኣቱ ዝፍትን ዘሎ ህዝቢ ኣብ ኬላታት ብዙሕ መከራን ግፍዕን ይወርዶ ከም ዘሎ ዘሪፖርተር ካብ ኣዲስ ኣበባ አመልኪቱ። እቶም ብዙሕ መሰናኽል ሓሊፎም ናብ ኣዲስ ኣበባ ዝቐረቡ ድማ ኣብ ኬላታት ኣዲስ ኣበባ ብፍላይ ከባቢ ለገዲዳ ተታሒዞም መንነት ወረቐት የብልኩምን ተባሂሎም ናብ ኣዲስ ኣበባ ምእታው ስለ ዝተኸልከሉ ብዝመጽዎ ክምለሱ ይግደዱ ምህላዎም እታ ሓበሬታ ገንዚቡ። እቲ ዝካየድ ዘሎ ተፍትሽን ህዝቢ ናብ ኣዲስ ኣበባ ከይኣቱ ምኽልካልን ዕጡቓት ትግራይ ሰልዮኾም ከይኣቱ ዝብል ዘይንጹር መብርሂ ወሃቦ ምህላው ዘሪፖርተር ንሰበ ስልጣን ክልል ኣምሓራ ብምጥቃስ ይሕብር። እንተኾነ እቲ ጉዳይ ንሕና ኣይኮናን ብዝብል ኣብ መንጎ መዋስንቲ ዝኾና ክልላት ኣምሓራን ኦሮሞን ከምኡ ድማ ሰሜን ሸዋን ከተማ ኣዲስ ኣበባን ምስሓባ ኸቲሉ ይርከብ። ኣብ ሰሜን ኢትዮጵያ ምስ ኩናትን ደርቅን ተተሓሒዙ ህዝቢ ዝሓሸ ናይ ምንባር ኣማራጺታት ንምንዳይ በብዝሒ ናብ ኣዲስ ኣበባ ይውሕዝ ከም ዘሎ ክሕበር ጸኒሑ እዩ። ሓይልታት ንለውጢ ሱዳን ሲቪላዊ መሰጋገር መንግስቲ ዝመርሕ ቀዳማይ ሚኒስተር ኣብ ውሽጢ 2 ሰሙን ክረቕሑ ምዃኖም ንሓደ ካብ መራሕትን ኣባላትን ልኡላዊ ቤት ምኽሪ ነበር መሐመድ አልፋኪ ብምጥቃስ ሱዳን ትሪቢዩን ሓቢሩ። ንሱ ብጀነራል አልቡርሃን ዝምራሕ ወተሃደራዊ ጉጅለ ብ4 ሐምለ ዝሃቦ መግለጺ ናብ ዘተ ንምቕራብ ፖለቲካውያን ሓይልታት ሱዳን ሲቪላዊ መሰጋገር መንግስቲ ከቑሙ ይጸዊዑ። አልቡርሃን ነቲ ድሕሪ ምውዳቕ ስርዓት አልበሽር ዝቆመ ልኡላዊ ቤት ምኽሪ ሱዳን ብወግዒ ብምብታን ሓድሽ ኣቃውማን ብቕዓትን ዘለዎ ወተሃደራዊ ጉጅለ ክቐውም ምዃኑ ገሊጹ እዩ። ብዝተፈላለዩ ፖለቲካውያን ውድባትን ሲቪካውያን ማሕበራትን ዝቆመ ሓይልታት ንለውጢ ሱዳን ነዚ ዘሎ ኩነታት ኣብ ግምት ብምእታዊ ኣብዚ 2 ሰሙን ቅዋማዊ ምትዕራይ ክገብርን ቀዳማይ ሚኒስተር ክረቁሕን ምዃኑ ዝገልጽ ዘሎ። ቀዳማይ ሚኒስተር ነበር ዓብደላ ሐምዶክ ኣብ 25 ጥቅምቲ 2021 ካብ ስልጣኑ ካብ ዝእለ ስልጣን መሰጋገር መንግስቲ ሱዳን ብወተሃደራዊ ጉጅለ ተዓብሊሉ ዝርከብ። ሓድሽ ዝረቋሕ ቀዳማይ ሚኒስተር ካቢኔ ሚኒስተራት ናይ ምዃምን ፖለቲካዊ ዘተ ንዘካይድ ኣካል ሲቪላዊ መሰጋገር መንግስቲ ናይ ምምራሕን ዕማም ክህልዎ እዩ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ኤርትራውያን ኣትሌታት መርሃዊ መብራህቱን ሃብቶም ሳሙኤልን ናብ ተማሊ ኣብ ዘውገ ሕለይቲ ኣብ ካሊ ኮሎምቢያ ኣብ ዘካየድዎ 5000 ሜትሮ ዝርሕቀቱ ውድድር ጉያ ሻምፒዮን ዓለም ጁኒየር ካልኣይን ሳልሳይን ኮይኖም ተመራሪሖም ብምእታው ትርኑዕ ዓወት ኣመዝጊቦም። ኣብዚ ኣብ መኽፈቲ መዓልቲ ዝተሰላሰለ ቅድድም ኢትዮጵያዊ ኣዲሱ ይሆኔ ንውድድሩ ብ14 ደቂቕ 3 ካልኢታትን 5 ንኡስ ካልኢታትን ብምዕማም ቀዲሙ ሕንጻጽ ክረግጽ እንከሎ ተሸለምቲ ብሩር ከምኡን ነሓስ ማዳልያ ዝኾኑ መርሃውን ሃብቶምን ከዓ ብንኡስ ካልኢታት ጥራይ ተበሊጾም እግሪ ተኸታቲሎም ኣትዮም። መርሃዊ ኣብ ዝሓለፈ ወርሒ ግንቦት እስጳኛ ኣብ ዘእንገደቶ ውድድር ጉያ 5000 ሜትሮ ብ13 ደቂቕን 4 ካልኢታትን ብምዝዛም ክብረ ወሰን ኤርትራ ዝባሕተ ክኸውን ከሎ ሃብቶም ወገኑ ኣብ ዝሓለፈ ወርሒ ሰነ ኣብ ኔዘርላንድስ ኣብ ዘካየደ ውድድር ብ27 ደቂቕን 20 ካልኢታትን ሃገራዊ ክብረ ወሰን 10000 ሜትሮ ክሕዝ በቂዑ። እዞም ደቂ 18 ዓመት ኣትሌታት ፖሊስ ኦሪገን ቅድሚ ሒደት መዓልታት ብድሕሪ ፍጻሜ ውድድር ሻምፒዮን ዓለም ተሰዊሮም ኢሉ ኣብ መዝገብ ዳዮም ዝጠፍኡ ሰባት ካብ ዘስፈሮም 5 ኣባላት ሃገራዊት ጋንታ ኣትሌቲክስ ኤርትራ እዮም። ይኹን እምበር ገለ ካብቶም ተሰዊሮም ዝተባሃሉ ኤርትራውያን ኣትሌታት ናብ ካልእ ውድድር ከም ዝኸዱ ድሒሩ ክረጋገጽ ኪኢሉ
ውድድር ጉያ ሻምፒዮን ዓለም ጁኒየር ክሳብ ዝመጽእ ቀዳም 6 ነሐሴ ክቕጽል እዩ። ወተሃደራዊ ጉጅለ ሱዳን ካብ 25 ጥቅምቲ 2021 ናትሒዙ ነቲ ሲቪላዊ ወገን ብዕልዋ ብምእላይ ስልጣን ብሒቱ እኳ እንተሎ ለውጢ ያ ምምጻእ ግና ከም ዝፈሸለ ብሕሚቲ ዝፍለጥ ምክትል ኣቦ ወንበር ሉኣላዊ ቤት ምኽሪ ሱዳን ጀነራል ሓምዳን ደገሎ ገሊጹ። ንሱ ምስ ቢቢሲ ቋንቋ ዓረብ ኣብ ዝገበሮ ቃለ መጠይቕ ወተሃደራዊ ጉጅለ ዕልዋ ብምክያድ ነቲ 9 ወርሕ ስልጣን ሒዙ እኳ እንተሎ ዒላማታቱ ኣብ ምህራም ግና ክዕወት ከም ዘይከኣሎ እዩ ተኣሚኑ። ለውጢ ንምምጻእ ራን ዕላማታትን ክህልዎ ካለዎም ዝበለ ጀነራል ሓሚቲ ሕማቕ ዕድል ኮይኑ ግና ዝሰርዓናዮም መደባት ክዕወቱ ኣይከኣሉን ክብል ደምዲሙ። ሓደ እወታዊ ነገራት ከም ዘሎ እኳ እንተመልከተ ኣብዚ እዋን እዚ ኩሉ ነገር ናብ ዝበእሰ የመርሕ ከም ዘሎ ኣሚቱ። ንሱ ኣብ መወዳእታ ለውጢ ኣብ ምምጻእ ዘይተዓወትናሉ ምኽንያት ሕጂ ከቃልዖ ከም ዘይደሊ ኣፍሊጡ። ፖለቲካውያን ሓይልታት ሱዳን ሰሚሮም ሲቪላዊ መሰጋገሪ መንግስቲ ከቐሙ እንተኽኢሎም እቲ ወተሃደራዊ ጉጅለ ስልጣን ከረክብ ድልው ከም ዘሎ ጀነራል ደጋሎ ኣብ መወዳእታ ኣተንቢሁ። ኣቦ ወንበር ሉኣላዊ ቤት ምኽሪ ሱዳን ጀነራል ዓብደልፈታሕ አልቡርሃን ወተሃደራዊ ጉጅለ ስልጣኑ ንፖለቲካዊ መሰጋገሪ መንግስቲ ከረክብ ድልው ከም ዘሎ ኣብ 4 ሐምሌ ምግላጹ ኣይርሳዕን። ብዝተፈላለዩ ፖለቲካውን ውድባትን ሲቪካውን ማሕበራትን ዝቖመ ሓይልታት ለውጢ ሱዳን ንህልው ኩነታት ኣብ ግምት ምእታው ኣብዚ 2 ሰሙን ቅዋማዊ ምትዕርራይ ክገብርን ቀዳማይ ሚኒስተር ክረቁሕን ምዃኑ ሓደ ካብ ኣባላቱ ኣብዚ ሳልስተ እዚ ንሱዳን ትሪቢዩን ገሊጹ። ኣብ መንጎ ሑትን ብስዑድ ዓረብን ሕቡራት ኢማራትን ዝድገፍ መንግስቲ የመንን ካብ 2 ሚያዝያ ትሒዙ በብ 2 ወርሕ እናተናውሐ ን4 ወርሕ ዝጸንሐ ግዜያዊ ምቁራጽ ተኽሲ ትማሊ 2 ነሐሴ ኣብቂዑ። እቲ ብመንጎኝነት ሕቡራት ሃገራት ዝተበጽሐ ስምዕ ብወግዒ ድሕሪ ምብቅዑ ኣብ መንጎ ክልቲኦም ወገናት ሓድሽ ረጽሚ ከይለዓል ተሰጊሎ። ሕቡራት ሃገራትን ሓያሎ መሻርክትን ክልቲኦም ወገናት ካብ ተጻብኦታት ክቕጠቡን ስምዕ ምቁራጽ ተኽሲ ከናውሑን ጸዊዖም። ኣብ ተኽእሎ ምንዋሕ ምቁራጽ ተኽሲ ብዝምልከት ምስ ሰበ ስልጣን ሑት ንምያጥ ፍሉይ ልኡኽ ሕቡራት ሃገራት ኣብ የመንን ወኪል ንግስነት ዑማንን ኣብ ከተማ ሰንዓ ይርከቡ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሐሙስ ፍጻሜታት ዝተፈላለዩ ቀቢላታት ምብራቕ ሱዳን ፈላሚ ርክቦም ኣብ ኣስመራ ብምክያድ ኣብ ተኽእሎ ሓፈሻዊ ዘተ ሰላም ክመያየጡ ምዃኖም ጋዜጣ አልሱዳኒ ሓቢራ። ምስ ኤርትራ ዘዳው ምብራቕ ሱዳን ተረጋጋሚ እዋን ብቀቢላዊ ግጭታት ዝሕመት ዘሎ ዞባ እዩ። ብፍላይ ኣብ መንጎቶም ገለ ክፋሎም ኣብ ኤርትራ ዝርከብ ካብ ብሔረ ቤጃ ዝኾኑ ቀቢላታት በይን ዓምርን ሃደንደዋን ዝካየድ ግጭታት ነዊሕ ዓመታት ዘቑፀረ እዩ። ፕሬዚደንት ኢሳያስ ዘተ ሰላም ሱዳን ንምትእንጋድ ተደጋጋሚ እዋን ናብ መራሕቲ እታ ሃገር ወግዓዊ ሕቶታት ከቕርብ ምጽንሑ ይፍለጥ። ኣብዚ ዝመጽእ ሰሙን ክካየድ ተመዲቡ ዘሎ ቀዳማይ ዘተ ምብራቕ ሱዳን ዝውከሉ ቀቢላታት ብዝርዝር ኣይተነጸረን። ይኹን እምበር ካብ ብሔረ ቤጃ ኣብ ማሕደርትን ዓበይቲ ዓድን በይን ዓምርን ሃደንድዋን ከምኡ ድማ ወከልቲ ብሔረ ራሻይዳ ክርከቡ ትጽቢት ኣሎ። መንግስቲ ሱዳን ኣብዚ ብኤርትራ ዝተወደበ ዘተ ቀቢላታት ምብራቕ ሱዳን ንምስታፍ ላዕለዋይ ወኪሉ ክልእኽ ምዃኑ ዲፕሎማሰኛታት ኣሚቶም። እዚ ኣብ ኣስመራ ዝካየድ ዘተ ቀቢላታት ምስቲ ኣብ መንጎ መንግስትን ሓይልታት ምብራቕ ሱዳንን ኣብ 2018 ኣብ ጁባ ዝተኸተመ ስምምዕ ሰላም ዘራኽብ ከም ዘይብሉውን እቶም ዲፕሎማሰኛታት የረድኡ። ኣብ ጥቅምቲ 2006 ሓፈሻዊ ስምምዕ ሰላም ምብራቕ ሱዳን ኣብ ኣስመራ ከም ዝተኸተመ ዝዝከር ኮይኑ ዓመት ከይመልአ ምፍራሱ ሰነዳት ሃገር የረጋግጹ። ቀዳማይ ሚኒስትር ሶማል ሓምዛ ዓብዲ ባረ ንምኽትል ኣዛዚ ኣሸባብ ዝነበረ ሼኽ ሙኽታር ረቦው ሚኒስትር ሃይማኖታዊ ጉዳያት ክኸውን መዚዝዎ። እቲ ቀዳማይ ሚኒስትር 26 ዝኣባላቱ ካቢነ ሚኒስትራት ትማሊ 3 ነሐሰ ብወግዒ ኣብ ዘቖመሉ እዩ ነቲ ንዝሓለፈ 4 ዓመታት ኣብ ማእሰርቲ ዝጸንሐ ሙኽታር ረቦው ንሓደ ካብ ላዕለዋይ ጽፍሕታት መንግስቲ ሸይምዎ። ብኣቡ መንሱር ዝፍለጥ ሼኽ ሙኽታር ረቦው ነቲ ምስ ዳዕሽ ከም ዝሓበረ ብወግዒ ዘፍለጠ ኣሸባብ ብምርሕራሕ ኣብ 2015 ንፈደራላዊ መንግስቲ ኢዱ ከም ዝሃበ ይዝከር። ድሕሪ እዚ እዋን እዚ ኣብ ደቡባዊ ምዕራብ እታ ሃገር ኣብ ፖለቲካዊ ንጥፈታት ክዋሳእ ኣብ ዝጀመረሉ ብሰራዊት ኢትዮጵያ ዝተደገፉ ወተሃደራት ሶማል ኣብ ታሕሳስ 2018 ኣብ ከተማ ባይዶዋ ኣብ ቀይዲ እትዮሞ። ነዚ ዝሓለፈ 4 ዓመታት ኣብ ቀጽሪ ቤት ጽሕፈት ሃገራዊ ድሕነትን ጸጥታን ከም እሱር ተታሒዙ ዝጸንሐ ሼኽ ሙኽታር ረቦው ዝሓለፈ ሒደት መዓልታት ተፈቲሑ ናብ ቤተ መንግስቲ መጺኡ።
حمزة عبدي بارة قدامي منيستر كوينو ببريزيدنت الصومال شيخ حسن شيخ محمود كاب زرقواح دحري 4 معلتاتيو حدش كابينة منيسترات أقيمو زلو أب يوغندا زورد حيال زناب زفترو علغلغ أب سبن نبرتن كبير قرات أوريدو بفلا مبرقاو شنغتا هاجر كلتا عبيتي روباتات بمفرشحو أبت كباب زركبا حيالو قشتات سلزع لغلغن بوحدو 24 سوات كموتم كلو أشحد ما كبيت نبرتهم تمزابيلهم أبرس زي العلي كلتا شح هكتار زقمت حروس مريت كبحقوقن كلو زاقيت قصرم زي تفلتا كابتن تلبقعن بوحج توسيدهم حيالو أبايتن تحت غرصي وهابي أقلقلوتات ماين بمعناو أسات 400 شح زقمت هزبي زستا ماين مركاب تتسقيمو الله تكالات قبرسناي هيوتا مدحانن أب كبيت سقم نزودقو أمر داني قوايا مهلون مرببات زينا كاب كامبالا حبيران مس راديو إرنا يخم زلكم زخبركم سمعتنا زي سومناو في التساميتاتيو أبني عبي في التساميتات መንግስቲ ኢትዮጵያ ምስ ኩናት ተታሒዙ ናብ ትግራይ አቋሪጾ ዝርከብ ከም ቴሌፎን ኤሌክትሪክን ባንክን ዝኣመሰለ መሰረታዊ አገልግሎታት ክጅምር ኣብ መቐለ ምብጻሕ ዘካየዱ ፍሉያት ልኡኻት ኣሜሪካን ሕብረት ኤውሮጳን ጸዊዖም እቶም ፍሉያት ልኡኻት ኣብ ኣዲስ ኣበባን መቐለን ድሕሪ ዘካየድዎ ምብጻሕ ብክልተ ነሓሴ ኣብ ዘውፅዎ ሓባራዊ መግለጺ ህወሓትን መንግስቲ ኢትዮጵያን ብመንጎኝነት ሕብረት ኣፍሪቃ ዘተ ሰላም ከካይዱ ወሲዶሞን ዘለው ተባዕ ተበግሶ ኣሞጊሶም أقدموا مس منجسي إثيوبيا بتبصح مردا مسرت ناب تجراي تواريج زلو مسرتاوي أجلجلوتات بغلطف ناب نور كملس أمريكان حبرة أوروبان أبت مجلسي بتوسعي أتحساسيبهم تواريج زلو أجلجلوتات نمجمر تكنيكا وسرح نمسلات ناب كل تجراي نزاتو سرح تنياتات منجسي إثيوبيا ندحنتهم ملؤ وحسنت كب مخانو زرقا قص دبدابي بريزيدنت كل تجراي دبرتسين قبر مكال بمنجدي أهجرا محبرسب ناب قدام مينستر إثيوبيا أبي أحمد كم زتلاكي تي حبرا مجلسي بتوسعي أملكيتو تمجلس بتوسعي هز رديت نابزد ليو كبابيتات تجراي أمحران عفرن بزي انكفات كبت سحب متحسب حبرت أوروبان أمريكان بكينات دركن استهاسيو زيجاتات إثيوبيا نمحجز قربات مهلهم الرقاقيسو تحتات النت كند مسرت عرقي وزبلت مجلسي كلهم وجنات تسابوتات نموجد سلن كرحنتن زسحتر مدرتات كمت نجد كوقطبو تلابيو وتهدرين مراحة السودان روسيان زي حقاو نقد ورق السودان يكايدو كم زلو CNN ناقاليحو اتمع كان زينا نمنشتاتو كاب تهاجر بموكاس اب زغربو تسبسب اب تحت اقدا هاجرات معراب تركب روسيا كاب سودان بكونتراباندات شمتو زلا ورقي نوص ايتات كوينات يوكرين تشفن مهلاوا املكيتو ابزي زحلف 18 توارح روسيا ورقي ام مقعز 16 غيزي براتات ناب سودان مكيادايو اتمنچ حبيرو اب كل 2021 تراي استات 1.9 بليون دولار استقمته 32.7 طن ورقي كم تطفافه هاجراو بنك سودان صبصاب كم زلو يتحبيرو እዚ ድማ ኣስታት 900 ሓፈሻዊ እቶት ወርቂ ሱዳን ብዘይ ሕጋዊ መንገዲ ይሽየጥ ምህላው ዘነጽር ምዃኑ እቲ ኣብ ኣሜሪካ ዝመደበሩ ማዕከን ዜና ኣገንዚቡ ድሕሪ ዘቕረቦ ጸብጻብ ኣብ ሱዳን ህዝባዊ ተቃውሞታት ከም ዝተላዕለ ዘመልከተ CNN ሓይልታት ጸጥታ ሱዳን ነዚ ሓበሬታ ኣልሒኹን ዝተባለ ሰብ ኣብ ምድላይ ተዋፊሮም ከም ዘለው ገሊጹ أمريكا أب تحت عقاب سلام حبرة أفريقيا أب سومال توافيرون زركب سراج جيبوتي 24 درعات مكاين بحاجة زيبا أتن وتهدرين مكاين أب الزوباتات بلد وينن حيرانن بسراج جيبوتن سومالن أب زكاية زلو حبارة وسرحيت كوعلا مخانن تحبيرو الشباب أب حيلو كبابيتات سومال من كسقاساتو أحيلو مهلو أب زقلت سألو زلوان بعقاب سلام حبرة أفريقيا زدقف سراج سومال وفتات أب مكياد يركب أمريكا بوغنا ببقوانو نمرحتيا الشباب إلى ماز قبره نايدرون متقعتات تكايديا أبوان من محدار ترامب كاب الصومال سحيبو زنبره سرايت زملسه من محدار بايدن الشباب كاب الصومال حليفو أب الزوبا مراق أفريقيا تأتاو حدقا كفتر كم زخل يتنقاغ أمباسادر أمريكا بصومال لاري أندري بكل التنحسي أبستخايده سنسرعت من رخابتن درعات أبزس معقل اتحجز تأتا صومال كاموحاس حليفو نابكرنا أفريقيا زت أمتايو كبل قليسو أتن زمناوين درعات بسعر سبن تاقي بقليلو كتقعان السنحة مكاين سراو جيبوتي بمتكا أب مهدان الشباب عبي أبركتو كلون كم زغل أتي أمباسادر بتوساقي تغيسو راديو إرنا راديو إرنا كاب كتما باريس محلالف لإرتوارن غازت إنياتا زدالو نتسا راديو